አርዕስተ ዜና መዓልቲ ብሔርን ብሔረሰባትን ለምዘበን ቀዳማይ ሚኒስትር አብይ አሕመድ ኣብ ዝተረኸብሉ ኣብ ከተማ ኣርባ ምንጭ ብድሙቕ ኣገባብ ተብዒሉ ዘፈር ሕርሻ ንምዝማንን ፅሬቱ ንምዕባይን ቼክ ሪፐብሊክ እትገብሮ ሓገዝ ኣጠናኺራ ከም እትቕፅል ተሓቢሩ ካብ ወፃኢ ኣብ ሱዳን ዋና ከተማ ካርቱም ኣብ መዕደሊ ነዳዲ ተወሪሩ ብሰንኪ ዘጋጠመ መጥቃዕቲ ቡምባ 28 ሰባት ህይወቶም ሓሊፉ ሰላም ጥዕና በለይ ዝኸበርኩም ተመልከቲ ከመይ ተምሲዩ ልክዕ ሰዓት ሓደ ኮይኑ ከምቲ ንሙድ ማኣዲ ዜና ሒዝና መፂና ኣለና ዜናታት እንዳመራሕኩም ሳኹም ፀንሕ ኣነ ኣብርሃም ፍሳሐየ ሰናይ ምክትታል ኣዋጅ ምሕደራ ዕድጊት ንብረት መንግስቲ ፌደራል ቁፅሪ 1333 እዝባር 2016 ብቋንቋ ኣምሓርኛን እንግሊዝኛን ብብሬል ተሰናዲኡ ንዓይነ ስውራን ዜጋታት ንኣገልግሎት ቀሪቡ ሚኒስትር ገንዘብ ኣሕመድ ሽዴ ኣብቲ እዋን እቲ ኣዋጅ ብብሬል ንክሰናዳእ ዝተገብረ ዓይነ ስውራን ዜጋታት ብዛዕባ እቲ ኣዋጅ ግንዛበ ንክህልዎምን ኣዋጃትን ደንብታትን እንትሰናድኡ ጉድኣት ኣካልን ዝተፈላለዩ ክፋላት ሕብረተሰብን ዘካተቱ ንክኾኑን ብምሕሳብ ከም ዝኾነ ኣብሪሆም በዓል መዚ ዕድጊት ንብረትን ምሕደራን መንግስቲ እቲ ኣዋጅ ብብሬል ብምስንዳእ ንዓይነ ስውራን ዜጋታት ምቕራቡ መርኣያ ዝኸውን ተግባር ከም ዝኾነ ተዛሪቦም ዴንማርክ ንኢኒሽቲቭ ለውጢ ከባቢ ኣየርን ሓምለዋይ ኣሰርን ኢትዮጵያ ደገፍ ከም እትገብር ሚኒስትር ገንዘብ እታ ሃገር ኒኮላይ ዋመን ገሊፆም ኣሎም ሚኒስትር ገንዘብ ኢትዮጵያ ኣሕመድ ሽዴ ምስ ሚኒስትር ገንዘብ ዴንማርክ ኒኮላይ ዋመን ዘትዮም ኣብቲ ዘተ ኣብ ዝተፈላለዩ ዓውድታት ክልቲአን ሃገራት ምትሕብባርን ንከበርኻ ምስምዕምዖም እውን ተገሊጹሎም ኣብ ጉባኤ ኮብ 29 ክልቲአን ሃገራት ምትሕባረን ከም ዘርአያ ብምዝኻር እዚ እተን ሃገራት ቀጻሊ ርክበን ናብ ዝለዓለ ብርኪ ከም ዘሸጋግር ዘመላኽቱ ኢሎም ኒኮላይ ዋመን እተን ሃገራት ኣብ ክሌማዊ ለውጢ ብምትሕባር ከም ዝሰርሓ ብምሕባር ኣብ ሓምለዋይ ልምዓት ኣብ ኣፍሪካ መሪሕ ተዋሳኢት ምስ ዝኾነት ኢትዮጵያ ሃገሮም ብምትሕባር ምስራሕ ዘሕጉስ ከም ዝኾነ እውን ኣረጋጊጾም ሳልሳይ ጉባኤን ዓውደ ምርኢትን ስታርትኣፕ ኣፍሪካ ኣብ ኣልጀርያ ከተማ ኣልጀርስ ይካየድ ምህላው ተሓቢሩ ጎናጎኒ እቲ ጉባኤ ሚኒስትር ዴኤታ ኢኖቬሽንን ቴክኖሎጂን ባይሳ በዳዳ ምስ ሚኒስትር ፍልጠት ኢኮኖሚ ስታርትኣፕን ማይክሮ ኢንተርፕራይዝን ኣልጀርያ ኑረዲን ኡዳህ ተዛትዮም ኣብ ዘቶም ድማ ክልቲኦም ትካላት ኣብ ዓውዲ ኢኖቬሽን ቴክኖሎጂ ምርምርን ህንፀት ዓቕሚ ሓይሊ ሰብን بحبار نمسرح تسمعميعهم دكتور بايسا بدادا إثيوبيا ኣብ ስነ ምህዳር ስታርትኣፕ ሰፋሕቲ ስራሕቲ ብምስራሕ ዜጋታት ካብ ተዓውዲ ተረባሕቲ ዝኾኑሉ ስርዓት እናሃነፀት ከም ትርከብ ተዛሪቦም ምስ ዝተፈላለዩ መሓዙት ትካላት ሰብ ሃፍትን ዓለም ለኸ መሓዙትን ብምትሕባርን ብትኹረትን እናተሰርሐ ከም ዝርከብ ምግላጾም እውን ካብቲ ሚኒስትር ዝረኸብና ሓበሬታ የረድም ህይወት ሰባት ንምምሕያሽን ተረባሕነት ነበርትና ንምርግጋጽን ልዑል ትኹረት ሂብና ንሰርሕ ኣለና ክብላ ከንቲባ ምሕዳር ከተማ አዲስ አበባ አዳነች አቤቤ ገሊፀን ተነ ከንቲባ በማሕበራዊ ሚድያ ገጸን ኣብ ዘመሓላለፈው መልእኽቲ ሎማዓንቲ ዝተዋደደ መንደር ልምዓትን መንበርን ገላን ጉራ ብምምራቅ ካብ ካሳንቺስ ብልምዓት ንዝተልዓሉ ነበርቲ ኣረኪብና ኣለና ኢለን
ምልክት ኢትዮጵያ ዝኾነት አዲስ አበባ ከም ስማ ውቅብቲ ዕንበባ ንምግባር መሰረተ ልምዓት ካብ ምምላእ ብተወሳኺ ህይወት ሰባት ንምምሕያሽን ተረባሕነት ዜጋታት ንምርግጋፅን ብትኹረት እናተሰርሐ ከም ዝኾነ እውን ገሊፀን ነበርቲ ካብ ዝኣረገን ንምንባር ዘይምቹን ከባቢ ካሳንቺስ ክወፁ ብምግባር ንናብራ ምቹው ናብ ዝኾነ ገዛን ከባብን ከኣቱ ከም ዝተገብረ ብምግላጽ በዚ ድማ ዘይ ህይወት ሰባት ንምልዋጥ ስራሕ ሰሪሕና ኣለና ኢለን ተመልከቲ ቅድም ክብል ሓጸር ዜናታት ክትከታተሉ ጸኒሕኩም ሕዚ ድማ ናብ ዝርዝር ዜናታት ክሕልፈኩም መዓልቲ ብሄርን ብሄረሰባትን ቀዳማይ ሚኒስትር አብይ አሕመድ ኣብ ዝተረኸብሉ ኣብ ክልል ደቡብ ከተማ አርባ ምንጭ ብድሙቕ ኣገባብ ተባዒሎም ኣብ ክልል ኦሮሚያ ዕጡቃት ሓይልታት መንገዲ ሰላም ምምራጾም ኣብ ምርግጋጽ ሰላም ሃገር ዓብዪ ግደ ዘለዎ እንትኸውን ኣብ ካልእ ከባቢ ዝርከቡ ሓይልታት እውን ነዚ ተግባር ክስዕብዎ ከም ዝግባእ ተገሊጹ ዘሎ ንጸብጻብ ተስፋይ ለሜሳ መርሃ ሰላም መረሳ መበል 19 መዓልቲ ብሄር ብሄረሰባት ኣብ ክልል ደቡብ ከተማ አርባ ምንጭ ተብዒሉ እዩ ኣብዚ በዓል መደረ ዘስምዑ ቀዳማይ ሚኒስተር ዶክተር አብይ አሕመድ ኩሉ ዜጋ ካብ ከባቢያውን ውልቃውን ድሌት ብዝረሓቐ ብመልክዕ ኣብቲ በዓል ዝተንጸባረቐ ኣብ ጽላል ኢትዮጵያውነት ምስ ካልኦት ብሓባር ደው ክብል ይግባእ ኢሎም የጋሞ ህዝብ የራሱ ታሪክ የራሱ ባህል የራሱ ቋንቋ ያለው ህዝብ ነው ማሕበረሰብ ጋሞ ናይ ባዕሉ ታሪክ ባህሊ ቋንቋ ዘለዎ ማሕበረሰብ እዩ ኮይኑ ግን ናይ ኦሮሞ ኣምሓራ ትግራይ ሶማሌ ዓፋር ቤንሻንጉልን ጋምቤላን ታሪክ ክረብሐሉ ዝኽእል ኣብ ማዕቐፍ ኢትዮጵያውነት እዩ ኣብ ማዕቐፍ ኢትዮጵያውነት ሓበራዊ ታሪክ ሓበራዊ ባህሊ ሓበራዊ ውርሻ ብሓባር ዝተፈጸመ መስዋዕትነት ስለ ዘሎን ዓብላሊ መንነት ስለ ዝህበና ካብ ውልቃውን ካብ ነጸላ ከባቢ ድሌትን ባህገን ብዘለለ ብኢትዮጵያዊ ባህጊ ብሓባር ደው ምባል ንኹለና ክብርን ብራኸን ስለ ዝኾነ ብኢትዮጵያውነት ከምኡውን ሕብረ ብሔራዊ ሓድነት ዘኽበረ መንገዲ ብሓባር ክንተግህ ክንጽዕር ክንሰርሕን ንብልጽግናና ብሓባር ደው ክንብልን ብልዑል ትሕትና ጻውዒተይ ክቐርብ ይደሊ ታላቅ ትሕትና ጥሪን ላቀርብ እፈልጋለሁ ዘላቕ ሰላም ኣብ ኢትዮጵያ ባይታ ክሕዝ ነጸላ ዛንታ ብምስጋር ህዝቢ ህብረ ብሔራዊ ሓድነቱ ከውሕስ ይግባእ ክብሉ ቀዳማይ ሚኒስትር አብይ አሕመድ ገሊጾም እዮም አባይን አባይ ያሰኘው በጋራ መፍሰሱ ነው ንአባይ አባይ ልዘስመዮም ብሓባር መውሓዝ እዩ ካብ ግሽ አባይ ዝፈልፈል ብሕታዊ ሩባ ንበይኑ ነዚ ዝኣክል ርሕቐት ክጓዓዘ ይኽእልን ድዲስ ተሓዊሱ ንደቡስ ሓቂፉ ብቁጥሪ ብዙሓት ወሓዝቲ ተሰኪሙ ተጸንቢሩ ትውሕዝ ተሎ ሓመድ ጎቦ ኣግራብ ከይዓገቶ ዝረኸቦ እናውደቐ እናሰዓረ ክሳብ ቃሕ ዝበሎ ምጓዓዝ ይኽእል እቲ መውሐዚ ሕብረ ብሔራዊ ዛንታ ይበሃል እቲ ምጽንባር ድማ ኢትዮጵያውነት ስያሜው እዩ ከም ኣባይ ተጸንቢርና ብሕብረ ብሔራውነት ብሓደ መውሐዚ መውሓዝ ሕርያና እንተኾይኑ ንሰላም ቅድሚት እንተይብና ኣብ መድረኽ ዓለም ኢትዮጵያ ዓባይ ሃገር ኮይና ብልጽግና ንደቃ እትሰጋገር حد زيغا زحلف مخانو تغنزيبو زي حلف تاريخ عسر ጭቡጥ ተግባር እምቢሩ ከሐልፍ ደጊመ ጻውዒተይ ከሐልፍ ይብህግ የማያልፍ የተግባር ስራ ሰርቶ ማለፍ እንድችል በድጋሚ ጥሬን ማስተላለፍ እፈልጋለሁ ኣብ ክልል ኦሮሚያ ዕጡቅ ሓይልታት ናብ ሰላማዊ መንገዲ ምምጾም ዘዘኻኽሩ ቀዳማይ ሚኒስትር ዶክተር አብይ አሕመድ ካልኦት ዕጡቃት ሓይልታት ነዘማራጽ ብምስዓብ ሰላማዊ ቃልሲ ፖለቲካ ሕሪኦም ክኾን መጽዋዕታ አቅሪቦም በኦሮሚያ ክልል በሺ የሚቆጠሩ ታጣቂዎች ሰላም ከጦርነት ይሻላል ኣብ ክልል ኦሮሚያ በሽሓት ዝቆጸሩ ዕጡቃት ሰላም ካብ ኩናት ዝሐሸ መማረጽ እዩ ምዝታይ ካብ ምጥህፋእ ተጠላቢ እዩ ካብ ንባላዕ ኣፈላላይና ኣብ ዙርያ ጠረጴዛ ዓሲልና ፖለቲካና ምዕባይ ንክእሊና ብምባል ናብ ጎደና ሰላም ከም ዝመጹ ኩላና ንዝክር እዚ ሰናይ ውሳነ ኣብ ክልል ኦሮሚያ ኣምሓራን ካልኦት ከባቢታት ዝርከቡ ብዕጥቂ ብቃልሲ ብምቅትታል ዓወት ምርካብ ይከኣል ኢሎም ዝኣምኑ ሓትና ካብ ክልል ኦሮሚያ ዝተዓጠቑ ሓይልታት ሰላም ምምራጾም ምእታዎም ካልኦት ዝኣሰር ተኸቲሎም ንሰላም ኢትዮጵያ ደው ክብሉ ካብ ሰላምን ፍቕርን ዝተመልኦ ከተማ ንኹሎም ዕጡቃት ሓትና መንገድ ሰላም ሕሪኦም ክኾን ደጊመ መጽዋዕታይ ከመሓላልፍ ይፈቱ ፍቅርና ሰላም ከተሞላ ከተማ ለሁሉም ታጣቂ ወንድሞቻችን የሰላም መንገድ እንዲመርጡ በድጋሚ ጥሪ ማስተላለፍ ፈልጋለሁ
معلتي بهر سباتن حزبتاتن تنكر حدنت حزبي بمفتار زلعله ربحه كم زلوو عف غباي بايتو فيدريشن አገኘው ተሻገር በ40 ምንጭ አብስተ ኸብረ በዓል ገሊጸመሎም ንጸብጻብ አባድ ወይናይ አባድ ደመቀ ከምስዕ ከርቦይ مبل 19 معلت بهير بهرسباتن حزبتاتن ኢትዮጵያ ሃገራዊ ምርድዳእ ንሕብረ ብሔራዊ ሓድነት ብዝብል መሪ ሓሳብ ኣብ ክልል ደቡብ ኢትዮጵያ ከተማ አርባ ምንጭ ተኸቢሩ فوقباي بيت مخر فيدريشن አገኘው ተሻገር معلت بهير بهرسباتن حزبتاتن حدنت أب متنخر عبي جدا كم زلوا حبيرم. لوط منجس كم تابها يتكبروا تكتاتي بعالات. دحر لوط منجسي بتختاتها بستخبروا بعالات نزمانات أنها حدنت زوتات بزولت نخصنا حدنت نخمعبل مكرابات نخنجس ثغري نخمعبل متممان نخفترن جنزاب سرعة ديمقراطية حاجة منجسن مسفح زخول عبيت سرحتات تسرحهم يوم وتيت دما تمزجيبوا ليو. بالعصر شعنته معلت بهير بهرسباتن حزبتاتن ኢትዮጵያ ሕብረ ብሔራዊ ሓድነት ኣብ ምጽናዕ ዝለዓለ ግደ ከም ዘሎ እቶም ኣፈ ጉባኤ ገሊጾም ሃገራዊ መግባባት ለሕብረ ብሔራዊ ሃገራዊ ምርድዳእ ንሕብረ ብሔራዊ ሓድነት ዝብል ሓሳብ ምዃኑ ኣብ መንጎ ህዝብታት ምትእስሳር ንኽህሉን ሕብረ ብሔራዊ ሓድነት ንምህናጽ ዝግበር ጻዕሪ ቀዳማይ ኣጀንዳ መንግስቲ ምዃኑ ግንዛበ ንምፍጣር እዩ رسم محدار كل الدوب بإثيوبيا طلاهون كبدا إثيوبياويان أبت بعال بحبار تطون تبلو سعرت مخانم زملاخوتلو يلوم عند سنهون الناس نتبابر بحادنت انت تحوابيرنا سعرت نخونينا مستر تنكارنا صباغنا مستر صباغنا دما بزهنتنا سلازخونه حادن بزحاتنينا كلاتنا حادنت زوتات نمتنخر كاب تمالي بزحاشه كنصعر علنا أب أربع منج أب استخبرت بعل استفلاليو بهلاو مريتات قريبهم يوم زفر حرشا نمزمانن صريتو نمعباين تشيك ريبابليك تقبر حجز أنا خيرا كم تقصل تقليزلهم مكتل قدماء منستر تهجر ماريان أنجوريك أب إثيوبيا علاو عدت ناسالتو يركبهم نصاب سيفو قبر صادق مولو برهان قرماي مكتل قدماء منستر تشيك ريبابليك ماري أنجوريك أب إثيوبيا علاو عدت سراح الناس سالتو يركبوا بمكتل قدماء منستر ماري عودت كابس تقبر لهم تكالات كوربوريشن سراح تحرش إثيوبيا حادا ايو زفر حرش إثيوبيا نمزمانن صريت نمعباي تشيك ريبابليك تقبرو حاجز أنا خيرا كم تقصل اتم مكتل قدماء منستر أفليتهم يوم samozřejmě také i technologie, které se týkají života. أب زفر قبرنا زلو تكنولوجيات تبصحين مقبار كنسرحنا مفرياينت حرزتوت نمعباي تكنولوجي وسانين تخون صريت زمصؤون بزيو حرشات تزيهاليو مقبي يلن مقبي زيهلو تخوين قعا صباح زبهال معالتي اي كهلون Konkrétní možnosti rozvoje spolupráce. مسين برستات بمت حبارنا مسراح أبزك على اللخونتات مالتون أب مربح أنساسات أب قرب زراتن أب خالد كودات بحبارنا مسراح دلوات مخانمون اتوم مكتل قدماء منستر أفليت يوم حرشة نيتيوبيا وسان مخانوز قالزو منستر حرشة دكتور قرما أمنتيون أبتو وسان زفر لو تنممزا إنا تسرح مخانو قاليزهم مسكوبانيا تشيك ريبابليك زلو مت حبار نتزر لو تنممزا وسان قدا كم زلو حبيرهم يوم. We believe that our partnership with the Tour Tractor زيتور تراكتر أب عداقا ماشينر حرشا تمرازيو خوينو قنام قصالين أب عداقا أخل بزبهال بركي زي ركبت خوينو بزقباء كونتات أب ربحا نموعال سلطانا وسانيوم إمباسي تشك عقمي سميا كوربوريشن حرشا إثيوبيا نتي زفر نمعباي متشو كونتات نخفترلنا ندلينا وانا سرحة فزاميت كوربوريشن ايتا كفلي ولد ماريامون مرت تشيك ريبابليك سخونة زيتور تراكتر اب إثيوبيا نمكفال سمم كم استقبره حبيروم يوم زيتور يميبال تراكتر أمراج كوبانيا غار زيتور مسبهال أفراي تراكتر وعلي تفراري من أينام أبز حلفو 75 زخونو تراكترات همسينا نملا إثيوبيا أكفافيلنا أنا نايلو معدتون نزوي كميجرنا نبزل على بركي نبصحو أبزي أبي إثيوبيا قطعت إمنا أفرينا نملا إثيوبيا نكفافيل زبلي
زيننا حزوني قتل حزدما ناب زين عداقة كسكركم كوبانياتات تشاينا اب إثيوبيا اب نقدي بون كساتفو دليت كم زلوم قليصهم لغات ماخرتي متسار نقدن ايكونومي تشاينا افريكا مس بعال مزي بون شاين إثيوبيا كمون مس تكالات لاختي بون تزاتيوم لوغ تشاينا ابتي وانزته علاماتي ممخري امونغو تشاينا هاجرات افريكان زغبر ركب نقدي مقلطاف كم زخونون غليصوملوم اب إثيوبيا نقدي بون مستاف دليت كم زلوم مغلاصمون كاب بعال مزي بون شاين إثيوبيا زرخبنا حبريتا يردم تكاتي مهرتات بصفحات زفري تكالات منغستي نتي عودي زقمطو شتو نمعوات اقداس اجام كم زلوم تغليصوم اتوما فريتي نصريت تخرت بمهاب زفري وم مهرتات شرفو صاي يدحنو ملامون تغليصلوم قدست مامون زواددتو صبصاب ጌታቸው አለሙ ከም ጽዕብ ከርባይ ኢትዮጵያም አፍሪያ ንቀረብ ውሽጥ ዓዲ ካብ ተውዕሎም ምህርትታት ሕርሻ ወጻኢ ብርክት ዝበሉ ምህርትታት ኢንዱስትሪ ካብ ወጻኢ ያትእቱም እዚ ድማን ሸርፎ ወጻኢ ዝሃገር ማሕለኻ ኮይኑ ነይሩ ሕዚ ግን ተካቲ ምህርትታት በመፍራይ ካብ ወጻኢ ዝኣቱ ንምቕናስ እናተሰርሐ ይርከብ ኣብ ከይዲ እዚ ድማ ኣፍሪቱ ውሽጥ ዓዲ ጽሬቱ ዝሓሎን ተወዳዳርን ፍርያት ንከፍርዩ ትጽቢት ይግበረሎም ካብ ትካል ተስማዕማዕነት ኢትዮጵያ ኣፍልጦ ጽሬት ዝተዋሃቦም ትካላት ምህርትታት ጥራይ ኣካቲቱ ሎመቕነ ኣብ ዝተሳለጠ ዓውደሪ ዝተሳተፉ ኣፍረይቲ ጽሬት ንዕውትነቶም መሰረት ምዃኑ ይዛረቡ ኬብል ኢንዱስትሪ ከፍተኛ የሆነ የውጭ ምንዛሪ የሚፈልግ ሴክተር ነውና ኬብል ኢንዱስትሪ ልዑል ዝኾነ ሸርፎ ወጻኢ ዝደሊ ሴክተር ይሞ ኣብዚ ብምፍራዩ ካብ ወጻኢ ዘድልዩ ዶላራት ኣብዚ ምንካይ ይከኣል እዩ ናይ ውሽጢ ዓዲ ብምዃኑ ስለዚ እቲ ዶላር ድማ ንካልእ ቀረብ ንክውዕል ይግበር እዩ ብምዃኑ ድማ ሸርፎ ወጻኢ ኣብ ምክሕሓስ ልዑል ዝኾነ ኣስተዋፅኦ እዩ ዘለዎ ንሕና እነፍርዮ ካብ 1 ኤምኤም ክሳብ 6 ኤምኤም ስኩዌር ዝኾኑ ዋይራት ኢና ነፍሪ ስፔሻላይዝድ ምግባር እንደልየውን ኣብ ዋይር እዩ بمسارات زي أبزح زوان صريت زلوهم بيولدين وايرات نعداقا بمقراب الناتنقص أصنعنا زلنا نفرياتهم زحقزوم طراق حون كابوش تعدن وصان كم زرخبو توما فريتي تزاريبهم PVC عمرتا قراتهم بطبقة في هندرة كميبال رو ماتيريال نو HDP صريتو بزحالو ملكوعيو زفريو نتي رو ماتيريال النمتو كاب وصايوم بفلاي ካብ ነዳዲ ኣፍሬት ተካላት እነምጽ እንትኸውን መብዛሕትኡ እንጥቀሞ ናይ ዱባይን ሳቢኩ ጉርጃ ዝበሃልን እዩ የጥሬቃዎቹን ያው እቶም ጥረ አቅሖት ካብ ወጻኢን ውሽጥን በመትእኻቢና እንሰርሕ ዘለና የውጭ ግብአት ጥረት ሲያጋጥመን በራሳችን ኑሮ ማቴሪያሉ ምንሰራው ሕዝረት ቀረብ ወጻኢን ተጋጥመና በባዕልና ኢና ነቶም ንጥራቅሖት እንሰርሖም ብምዃኑ ድማ ካብ ወጻኢ ካብ ክንዲ መምጻእ በባዕልና ኣብ ሃገርና ንምፍራይ ጻዕርና ገበርና ኢና ብምዃኑ ከዓ ሳሙናው ጽቡቕ እዩ ንስተፈላለየ ዓይነት ረብሓ ዝውዕል እዩ ንሰብነት ንኽዳን ይኸውን እዩ أزيوم كعا لاوندري ساموناتات يوم خلت ميتي عسران خلت ميتي حمسان حدا ميتي سامانين خلت ميتي جرامنا اللو اتوم افريتي مهرتوم نعداقا كام مقرب كمون شرفو صاي كام متراف بتوسخي نزيقاتات عدل سراح زي فترو مقانم يقلتوم انتوخنا جن صبت بوتا كم محل خاب خوينوهم كم زلوم يتعصوم بالك انت بابوتا لاي أب زلاتنا صبا بوتا أبزح زوان لعلي 300 سرحتنياتات حقيفنا إن سرحنا إنا نركب 24 ساعات سل نسرح دما بشفتي يوم زسرحو توم سرحتنياتات جنكعا نحنا بزلنا عقمي انت تتقيمنا منقست دما نتي مريتن كالوت حطوتاتن علو نعوم دقاف انت جيرو لعلي 500 سبات حقيفنا ناي مسرح عقمي علنا يوم እቶም ምህርትታት ብጽሬት ብምፍራይ ካብ ወጻኢ ዝመጽእ ንምትራፍ ዓሊሞም ይሰርሑ ምህላዎም እውን እቶም ኣፍረይቲ ተዛሪቦም ሕዚ ድማ ናብ ዜና ወጻኢ ክሰግር ኣብ ሱዳን ዋና ከተማ ካርቱም ኣብ መዕደሊ ነዳዲ ተወርዊሩ ብሰንኪ ዘጋጠመ መጥቃዕቲ ቡምባም 28 ሰባት ህይወቶም ሓሊፉ ካልኦት 37 ሰባት ዜጋታ ዝቆሰሉ እንትኸውን ክፍሊ ሃንደበታዊ ሓደጋ ደቡብ ካርቱም ኣብ ዝሃቦ መግለጺ ብዙሕ ንብረት እውን ዓንዩ እዩ ክብል ኣፍሊጡሎም
ንዘጋጠመ መጥቃዕቲ ሓላፍነት ዝወሰደ ኣካል ከም ዘየለ ድማ ሽንህዋ ጸብጺቡ እዮም ኣብ ሱዳን ካብ 2023 ኣቋጽራ ፈረንጅ ጀሚሩ ብዘሎ ኩናት ልዕሊ 27120 ሰባት እንትሞቱ ልዕሊ 14 ሚልዮን ሰባት ድማ ካብ መረበቶም ከም ዝተመዛበሉ ይግለጽ ሓዱሽ ተመራጺ ፕሬዚዳንት ዶናልድ ትራምፕ ኣሜሪካ ንዩክሬን እትገብሮ ደገፍ ክቕንሱ ከም ዝኽእሉ ኣፍሊጦም ኣለዉ ትማል ምሸት ምስ ጣብያ ቴሌቪዥን ኤንቢሲ ኣብ ዝነበሮም ጻንሒት ናብቲ ቤተ መንግስቲ ምስ ተመለሱ ኣብ መንጎ ሩስያን ዩክሬንን ህፁፅ ስምምዕነት ደው ምባል ተኽሲ ንኽካየድ ጸቕጢ ክገብር የኢሎም ኣሜሪካ ንዩክሬን እትገብሮ ደገፍ ምቕናስ ክልቲአን ሃገራት ንዝገብርኦ ኩናት ንከይጋደድ ዝገብር እዩ እውን ኢሎም ኣርቲ ከም ጸብጸቦ እቲ ኩናት ካብ ዝተጀመረሉ 2022 ዓመተ ምህረት ፈረንጅ ጀሚሩ ክሳብ ሕዚ ኣሜሪካ ንዩክሬን 131.36 ቢልዮን ዶላር ብዓይነትን ብገንዘብን ደገፍ ገይራላ ካብ መንጎዚ እቲ 9 ቢልዮን ዶላር ብቐጥታ ንዩክሬን ዝተዋሃበ ገንዘብ ከም ዝኾነ ድማ ተገሊጹሎም ኣብ መወዳእታ ቀንዲ ዜናታት ዝዕለተ ከዘኻኽረኩም መዓልቲ ብሄርን ብሄረሰባትን ሎም ዘበን ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ከተማ ኣርባ ምንጭ ብድሙቕ ኣገባብ ተብዒሉ ዘፈር ሕርሻ ንምዝማንን ጽሬቱ ንምዕባይን ቼክ ሪፐብሊክ እትገብሮ ሓገዝ ኣጠናኺራ ከም እትቕጽል ተሓቢሩ ካብ ዜና ወጻኢ ኣብ ሱዳን ዋና ከተማ ካርቱም ኣብ ምዕደል ነዳዲ ተወሪሩ ብሰንኪ ዘጋጠመ መጥቃዕቲ ቡምባ 28 ሰባት ህይወቶም ሓሊፉ ተመልከቲ ማዕዲ ዜና በዚህ ዛዘም ስለምክታልኩም ዓዚና ነመስግን ሰላም